ኣብ ዝተፈላለየ ከባቢታት ሃገርና በብእዋኑ ዝተዋለዱ ትካላት ማሕበራዊ ኣገልግሎት ኣብ መነባብሮ ዜጋታት ልዑል ኣስተዋፅኦ ይገብሩ ከም ዘለዉ ዝፍለጥ እዩ። ነበርቲ ንኡስ ዞባ ሽዕብ ተጠቀምቲ መሰረታዊ ኣገልግሎታት ክኾኑ ምብቅዖም ርግኣት መነባብሮ ከም ዝረኸቡ እዮም ዝገልጹ ዘለዉ። ንጸብጻብ ወኪል ኤሪና ኢብራሂም ዑመር ኣዲብ ዓብዱ ከቕርቦ እዩ። ማሕበራዊ ኣገልግሎት ኣብ ርግኣት መነባብሮኦም ልዑል ኣበርክቶ ይገብሩ ከም ዘለዉ ንኤሪና ኣብ ዝሃብዎ ሓበሬታ ገሊጾም። ኣቶ ማሕሙድ ዓሊ ሸሊላይን ኣቶ ዓሊ ስዒድ ውራይን ዝተዋደደ ኣገልግሎታት ጥዕና፣ ትምህርቲ፣ ማይ፣ መጓዓዝያን ካልእን ኣብ ዕለታዊ መነባብሮኦም እወታዊ ተራ ይጻወቱ ከም ዘለዉ ብምብራህ፣ ኣፍልጦኦም ኣብ ዘመናዊ ሕክምናን ትምህርትን እናበረኸ ብምምጽኡ ተጠቃምነቶም ክብ እናበለ ይመጽእ ከም ዘሎ ኣረዲኦም። ወይዘሮ ዘይነብ እድሪስን ኣቶ መሓመድ ዓሊ ስዌሊሕን ብወገኖም ኣገልግሎታት ማይን ጥዕናን ኣብ ቀረብኦም ይረኽቡ ምህላዎም፣ ደቆም ድማ ካብኦም ከይተፈልዩ ክመሃሩ በቒዖም ከም ዘለዉ ብምጥቃስ፣ ንዝበለጸ ኣገልግሎታት ካብኣቶም ዝሕተት ከማልኡ ቅሩባት ምዃኖም ኣረጋጊጾም። ምምሕዳር ከባቢ መንሽብ መሰረታዊ ማሕበራዊ ኣገልግሎታት ዝተዋደደሉ ቁጽሪ ነበርቲ እናዛየደ ምምጽኡ ዝጠቐሰ ግዝያዊ ኣመሓዳሪ ንኡስ ዞባ ሽዕብ ኣቶ ዓብዱራሕማን መሓመድ ድራር፣ ጸገም ማይ እቲ ከባቢ ንምቅላል ሳላ ዝተኻየደ ጻዕሪ ቀረብ ማይ ኣብ ዘተኣማምን ደረጃ ከም ዝርከብ ገሊጹ። ነበርቲ ምምሕዳር ከባቢ መንሽብ ኣብ መወዳእታ ብኸቢድ ወጻኢታት ዝተዋደዱን ዝዋደዱ ዘለውን ማሕበራዊ ኣገልግሎታት ምዕቃብ ረዚን ሓላፍነት ከም ዝስከሙ ብምግንዛብ፣ ኩሉ መዳያዊ መደባት ልምዓት ንምዕዋት ድልዋት ምዃኖም ኣነጺሮም።